ነገር ኣሎ። ውድባት ፖለቲካ ትግራይ ንፅባሕ ሰልፊ ከም ዝፀውዓ ይፈልጥ እየ። ምስቶም ናይ ሰለስተ ውድባት መራሕቲ ኦልሞስት ኦን ዴይሊ ቤዝስ ይራኸብ እየ። ናይ ፀጥታ ሓይልና እኹል ክትትልን መረዳእታታትን እውን በብሰዓቱ ይሰምዕ እየ። ሓንቲ ኣብዚኣ ክሊር ክትኾን ዘለዋ፣ ሰላማዊ ሰልፍ ምፍቃድ ምኽልካል ዝበሃል ነገር ከም ዘየለ ተረዳዲእና ኢና። ከፍልጡ ኣለዎም። ኣብ ዘፍልጥሉ ሰዓት፣ ኣኼባ ዝግበረሉ ሰዓት፣ ኩነታት፣ ቦታ ናይ ምውሳን ስልጣን ግን ናይ ተቃወምቲ ክኾን ኣይኽእልን ብዝኾነ ይኹን መንገዲ። ኣብ ጥቓ መስጊድ እዩ ዘጥዕመልና ዝብል ነገር ክመፅእ ኣይኽእልን። ኣብ ጥቓ ገለ እዩ ዘጥዕመልና ዝብል ክመፅእ ኣይኽእልን። ሶ ተደጋጋሚ ተራኺብና፣ ሲሪየስ ናይ ፀጥታ ሽግር ኣሎ። መቐለ ከተማ ዝሃቦ መልሲ ምናልባት ኖትስ ተገይርኩም ናብኡ መልሲ ክኣትዉ እውን ኣይነበሮምን። ተነጋጊርና ኢና፣ ተረዳዲእና እኳ ክብል ኣይኽእልን። በብግዜኡ ንራኸብ ኢና ምስቶም መራሕቲ። እንታይ ብግልፂ ነጊረዮም፣ 30 ጭርሖታት ኣለዉ። ኣብቶም 30 ጭርሖታት ዘይሳተፍ ሰብ ክህሉ ይኽእል። ሶ ዝኾነ ይኹን ሰልፊ፣ ሕዚ ንሕና ናይ ህጊ ኣርጊመንት ምናምን ስለ ዝገደፍናዮ ተዘይኮይኑ፣ እቲ ሕዚ ዘለዎም ናይ ፓርቲ ቁመና፣ ብምርጫ ቦርድ ዘለዎም ቁመና፣ ናይ ገዛ ውሽጢ ኣኼባታት ክፅውዑ መሰል ሂቦም እዩ። ኣብ ኣደባባይ ሰልፊ ክፅውዑ መሰል ኣይሂቦምን። ግን ንሱ ኣይኮነን እቲ ቁም ነገር። ሶ ሰልፊ ዋላ ይፀዋዕ፣ ገገሊኡ ድምፅና ክነስምዐሉ ዝግባእ ኣጀንዳ እውን ስለ ዝኾነ፣ ተፈናቐልቲ ይመለሱ፣ ክምለሱስ ኩላ ስራሐይ ኣብኣ ኣብታ ሓንቲ ጉዳይ ጥራሕ፣ ኣብ ሓንቲ መውቃዕቲ እትየ እንቀሳቐስ እየ ኣነ። ሶ ድምፂ ዝውስኽ ሰብ ምህላው ክቃወሞ ይኽእል። ናይ መንግስቲ ሰራሕተኛ ናይ ፍትሒ ሽግር፣ ናይ ፀጥታ ሽግር ይፈታሕ። ናተይ እውን ድሌት እዩ፣ ናይ ኩሉና ድሌት እዩ። እቶ 30 ጭርሖ ምምፅኦም፣ ኣብቲ ጭርሖ ኩሉ ሰብ ክሳተፍ ዝኽእለሉ ኩነታት ይፈጥር እዩ። የስ፣ ኣይ ኣንደርስታንድ። ብመሰረቱ እቲ ሰልፊ ክግበር መሰሎም እውን ከም ዝኾነ ተቐቢልና። እታ ናይ ሕጊ ኣርጊመንት እውን ኣቕሪበሎም። ግን ድማ ምምሕዳራዊ ዝኾነ መንገዲ ሰብስታንቲቭ መሰል ምዕጋት ትኽክል ስለ ዘይኮነ፣ እዚ እውን ክረአ። ግን ሕዚ ኣብ ዘለናሉ ኩነታት፣ ብፍላይ ሕዚ ፓርቲኩለርሊ ነዘን ኩነታት እዚአን ምክትታል ትኽእሉ ኢኹም። ትግራይ ኣብ ምፍራሳ ዓብዪ ታራ ዝነበሮም ናይ ሶሻል ሚድያ ኣክቲቪስት ዝበሃሉ ኩሎም ተፀሚዶም ኣለዉ። ዋና በቃ ናይ ትግራይ ዴሞክራሲ ተሓለቕቲ ኮይኖም ላሕ ይብሉ ኣለዉ። ገንዘብ ተዋሂብዎም፣ ተመዊሎም፣ ከምዚኦም ዝሰርሑ ኣለዉ፣ ምስ ፀላኢ ተዋዲዶም፣ እሱ ንግደፎ። ከምኡ ዓይነት ዘረባ እውን ይትረፈና። መረዳእታ ተለይኒ፣ ዝኾነ ይኹን ሰብ፣ መራሒ ኮነ ይኾነ፣ ገንዘብ ብዘይ ኣግባብ ተቐቢሉ፣ መዕነዊ ዝኾነ ምንቅስቃስ ኣብ ዝኣትወሉ ሰዓት መረዳእታ ክሳብ ዝሃለወና ስጉምቲ ክንወስድ ኢና። ምስ ፖለቲካ ዘተሓዞ ነገር ኣይህሉን። ግን ተወዲቦም ሰልፊ ክንገብር ኢና ስለ ዝበሉኒ፣ እታ ተወዲቦም ሰልፊ ክገብሩ ዝደለዩላ ጉዳይ ጥራሕ ኣድረስ ክገብር። ሶ ኣነ ገንዘብ ተቐቢሎም ድዮም ኣይተቐበሉን ናብ ዝብል ኣርጊመንት ንኣትወሉ ምኽንያት የለን። እቲ ናይ ፀጥታ ሓይሊ ዝገብሮ ምፅራያት ኣሎ። ብተግባር ንፈልጦ ግን ግዝፍ ዝበለ ናይ ፈንጅታት ምትእኽኻብ ኣሎ። ካብዚ ከባቢ፣ ካብ ጎረቤት ከባቢታት ዝመፀ። ሶ እዚ ጉዳይ እዚ ሮማናት ኣደባባይ ንምንታይ ተመሪፁ ብዙሕ ሕቶ ክለዓል ይኽእል እዩ። ሮማናት ፀቢብ እዩ። 16፣ 15፣ 13፣ 14 ቀበሌ፣ 19፣ 20 ዘራኽብ እዩ። ኣብዚ ጉዳይ እዚ ሰለስተ መዓልቲ ሰልፊ ክንገብር ኢና ዝብል ኣነ ናይ ብሓቅኹም ኣይመስለንን ኢለ እዮም። ሰለስተ መዓልቲ ዝበሃል ሰልፊ የለን። ሱር ቦቆስ ኣብቲ ቋንቋ ንክስታይ ክንብል ንኽእል ኢና። ሱር ቦቆስ ተኢልካ ከም ታሕሪር ስኩዌር መንግስቲ ምግልባጥ ድዩ? ስቡዕ ኣብ ሕቶ ኣነ ናብ ሳይኮ ኣናላይዝ ምግባር ኣይኣቱን። ብግልፂ ግን ሰለስተ መዓልቲ ሰልፊ ዝበሃል የለን። ከምኡ ዝበሃል ሰልፊ ስለ ዘየለ ማለት። ምክንያቱም ፈቓድ ኣብ ዝሓተትሉ ሰዓት፣ ሪኮግናይዝ ዝገበሩልና ኣብ ዝበሉሉ ሰዓት ዝተቐበልዎ ነገር ኣሎ። ሕግን መንግስትን ኣሎ ኢሎም ኣሚኖም ኣለዉ ማለት እዩ። ሕግን መንግስትን ኣሎ ኢሎም ኣብ ዝኣመንሉ ሰዓት ዝገብርዎ ሰልፊ፣ እቲ መንግስቲ ናይ ፀጥታ ሓይሊ ከዋፍር ይኽእል እየ፣ ካልኦት ሽግራት ኣይህልውን ኣብ ዝብለሉ ሰዓትን ቦታን ክግበር ኣለዎ ብዝብሉ ኣገባብን ምግባሩ ንቡር እዩ። ሶ ክሳብ ሕዚ ታኢስሞ ይወዳእናን። ትማል ምሸት እውን ሎማዓንቲ እውን ተራኺብና ነርና። በጋጣሚ ገገሊኦም ብወረቐት እናበተኑ ስለ ዝተረኸቡ፣ ወረቐት ተበቲኖም ዝተተሓዙ ብፆቶም ክፍትሑ ኣለዎም ኢሎም ድምፂ ከስምዑ ዝኸዱ እውን ኣብ ቤት ማእሰርቲ ኣትዮም ነይሮም።